ጋይስ፣ ኣብዚኣ ኸዓ ሓንቲ ብዛዕባ ኤርፖርት ጸብጻብ መጽያ ኔቶ፣ ክንደይ በዝሒ ነፈርቲ ከም ዘለዎን ትሕብር ማለት እዩ። ሕቡሽ ከኣ ኣብ ኮመንት ኣትዩ እንታይ ከም ዝብል ክነንብበልኩም ኢና። ክሳብ መጨረሻ ምሳና ጽንሑ። ንኺድ ናብታ ቪድዮ። ኤርትራ ክንደይ ናይ መጓዓዚ ኣየር እየን ዘለዋና? መን ኣሎ ዝነግረኒ? ኣቐዲመ ግን ኣየርክራፍት ብዝሒ ዘለወን ሃገራት ተር ኣቢለ ክነግረኩም እየ። ንዑናይ። ሓሙሸይቲ ኬንያ 35፣ ራብዓይቲ ሞሮኮ ካብ 50 ክሳብ 54፣ ሳልሰይቲ ኣልጀርያ ከባቢ 56፣ ካልኣይቲ ግብጺ ከባቢ 70 ዝኾና ኣየራት ኣለዋ። ተሪፋትና ዘላ ቀዳመይቲ። ቀዳመይቲ መን ኢልኩም ገሚትኩም ኣለኹም? ቀዳመይቲ ካብ ኣፍሪቃ ጎረቤታችን ኢትዮጵያ ካብ 140 ክሳብ 156 ዝኾና ብዝሒ ኣየር ኣለዋ። Thank you። ሕቡሽ ሓቢቢ ጀመረ ኸኣ ኮመንት ነንብብ ኢና። የብልናን፣ ሓንቲ ናይ ለቓሕ ኣላትና፣ ናብ ኢትዮ ወሲድኩም ዶ ኣስርርዎ እንተወለደትልና። ገመል ኣለና፣ ንኾርዐሉ ኢና። God have mercy upon us. ሓንቲ ኣላ፣ ሕጂ ከማን የላን። ሓንቲ ከም ሓሙስ ኣላ፣ ንሳ እውን ብኾፋ ደንዚዛ። ጽቡቕ፣ እተን ናይ ኢትዮጵያ ማሪኽና ክንወስደን ኢና። ናይስ። God have mercy upon us. እንጀራ ዓለም ብላዕ ኣለዋና ድየንከ? ሓንቲ ንሳ ኸኣ ዮናስ ማይናስ ሒዝዋ ኣሎ። ሸቕዋይ ኤርፖርት። ማይ ፋሚሊ፣ ብቐጻሊ ከምዚ ንወዱ ከምዝን ቪድዮታት ንኽበጽሐኩም ላይክ፣ ሳብስክራይብ ኣይትሕመቑ። ባይ።